እዙ ድምፅ ራዲዮ ኤረናዩ ዕለታዊ ዜና ባሕቲ መስከረም ምጅማር ብረታዊ ተጋድሎ ህዝቢ ኤርትራ ኣብ መላእ ዓለም ብዝርከቡ ኤርትራውያን ትዝከራላ። ኣብ ወፃኢ ሃገራት ዝርከቡ ኤርትራውያን ብፍላይ ነዛብ ታሪክ ኤርትራ ፍሉይ ስፍራ ትሕዚ ዕለት ብዝተሓዋወሰ መንፈስ ይዝክርዋ ከም ዘለዉ ከካብ ቦትኡ ዝተረኽበ ሓበሬታ የመልክት። ሓያሎ ብስደት ዝርከቡ ኤርትራውያን ንባሕቲ መስከረም እዚ ሓያል ማዕበል ለውጢ ኮይኑ መፂእ ዘሎ ናይ የኣክል ምንቅስቓስ ብምትእስሳር ፈላሚት ዕለት ቃልሲ ህዝቢ ኤርትራ ንናጽነት ዳግም መብፅዕና ንሙሉእ ሓርነት ቃልና ንሕድሰላ መዓልትያ ብምባል ይዝክርዋ ከም ዘለዉ ተሓቢሩ። ከምቲ ሓምድ እድሪስ ዓዋተ ዝወላዓ ቁልዒ ንመላእ ኤርትራ ናጽነት ዘጓናጸፈ ባርዕ ዝተቐየረት እዚ ብውሕዳት ዝጀመረ ጎስጓስ ይኣክል ንምልክኻ ኩሉ ደላይ ለውጢ ኣብ ሓደ ቅኒት ሰሚሩ ሕድሪ ጀጋንኡ ዘተግብረሉ ኣጋጣሚ ከም ዝኾነ ብዝተፈላለዩ ኤርትራውያን ፖለቲከኛታት ይትንተን። ናጽነት ኤርትራ ንምምጻእ ዝተሓልፈ ኩሉ መስገደልን መስዋዕትን ብምልካዊ መሓዳድራ ስለ ዝተተክአ ትርጉም ቃልሲ ህዝቢ ኤርትራ ከይሃስስ ኣስጋኢ ገይርዎ ኣሎ ዝበሉ ገለ ፖለቲከኛታት ከዓ ኣብ ውሽጥን ወፃእን ዝርከብ ሓፋሽ ህዝቢ ኤርትራ ክቡር መስዋዕቲ ከፊሉ ንዘምጽእ ሃገር ካብ ምልኪ ሓር ኣውፅኡ ብስርዓት ሕጊ ትመሓደር ሃገር ክሃንጽ ብሓባር ክቃለስ ከም ዝግባእ የዘኻኽሩ። ኣብ ጅቡቲ ተቐይዶም ዝጸንሑ 19 ኤርትራውያን መሩኻት ኩናት ናብ ካናዳ ተጣይሶም። እቶም ኣብ ወርሒ ግንቦት 2008 ኣብ ከባቢ ራስ ዱሜራ ኣብ መንጎ ኤርትራን ጅቡትን ኣብ ዝተኻየደ ኩናት ዝተማረኹ ኣባላት ሓይልታት ምክልኻል ብመንግስቲ ጅቡቲ ምሕረት እኳ እንተተገብረሎም ንጸጥታ የስግኣኒ እዩ ብምባል ኣብ መቐየዲ ማዓስከሪ እትይዎም። ኣብ ትሕቲ ጽላል ቀይሕ መስቀል ድሕሪ ምጽናሕ ከዓ ኩላቶም ናብ ካናዳ ከም ዝተፋነው ሓልዮት ንሰብኣዊ መሰላት ኣብ ኤርትራ ንሬድዮ ኤረና ብሰደዶ መልእኽቲ ኣፍሊጡ። ብመንጎኝነት ቀጠርን ካልኦት ሃገራት ዓረብን ንኤርትራን ጅቡትን ብምቅራብ ዕርቀ ሰላም ክካየድን ምልውዋጥ መሩኻት ኩናት ክፍጸምን ዝተኻየደ ፈተነ መንግስቲ ኤርትራ መሩኻት ከም ዘለዎ ስለ ዘይተኣመነ እቶም ኤርትራውያን ኣብ ሕሱም ኩነታት እዮም ጸኒሖም። ብወገን ጅቡቲ ብኤርትራ ዝተማረኹ ወተሃደራት ከም ዝነበርዋ እቶም 4 ብመንጎኝነት ቀጠር ናብ ሃገሮም ክትመልሶም እንከላ ካልኦት ገና ዝሰረፉ ከም ዘለውያ ክትወቅስ ጸኒሓ። እዞም 19 ኤርትራውያን መሩኻት ኩናት ነበር ካናዳ ብዝኣተውሉ ግቡእ ኣቀባብላ ከም ዝተገብረሎምን ህፁፅ ናይ ሕክምና ኣገልግሎት ንዘድልዮም ከዓ ብእዋኑ ክረኽቡ ከም ዝኽኣሉ ሓልዮት ንሰብኣዊ መሰላት ኣብ ኤርትራ ይገልጽ። ፕሬዚደንት ሱዳን ነበር ዑመር ሓሰን አልበሽር ካብ ስዑድ ዓረብ ገንዘብ ከም ዝተቐበለ ተኣሚኑ። አልበሽር ብቐዳም 31 ነሓሰ ኣብ ቤት ፍርዲ ብዝቐረበሉ መሐመድ ቢን ሳልማን ናይ ስዑድ ዓረብ 25 ሚልዮን ዶላር ብፍሊት ነፋሪት ከም ዝሰደደሉ ድሕሪ ምእማን እቲ ገንዘብ ኣብ ናይ ውልቂ ሕሳቡ ዳ ይእቶ እምበር ንወፈያ ከም ዝተጠቕመሉ ገሊጹ። ንሱብ ቃሉ መሐመድ ቢን ሳልማን ስሙ ክጥቀስ ስለ ዘይደለየ እቲ ገንዘብ ኣብ ናይ መንግስቲ ማዕከን ገንዘብ ወይ ባንክ ክኣቱ ብዘይምኽኣሉ ጥራይ ኣብ ገዝኡ ከም ዝሓዞ ይገልጽ። ገለ ካብቲ ወፈያ ገይረየ ዝበሎ 5 ሚልዮን ዶላር ነቲ ካብ ስልጣኑ ንኽዕሎ ዝሰርሐ ምልሻ ጃንጃዊድ፣ 4 ሚልዮን ዶላር ንዩኒቨርሲቲ ሱዳን፣ 2 ሚልዮን ዶላር ከዓ ንወተሃደራዊ ሆስፒታል ከም ዝሃበ እዩ ዝገልጽ። እንተኾነ ኣኽባር ሕጊ ቕሪብዎ ዘሎ ክሲ አልበሽር 9 ሚልዮን ዶላር ዝበጽሕ ገንዘብ ካብ ስዑድ ዓረብ ከም ዝተቐበለ እዩ ዘመልክት። ንዝመጽእ መስከረም 7 ዳግማይ ቆጽራ ተታሒዙሉ ዘሎ አልበሽር ኣኽባር ሕጊ ተወሰኽቲ መርትዖታትን መሰኻኽርን ሒዙ ከም ዝቐርብ ማዕከናት ዜና ካብቲ ሃገር ገሊጸን። አልበሽር ብዘይካ ተቐሪቡሉ ዘሎ ካልእ ክስታት በዚ ካብ መሐመድ ቢን ሳልማን ዝተቐበሎ ገንዘብ ጥራይ ን10 ዓመታት ክፍረድ ከም ዝኽእል እዮም ክኢላታት ሕጊ ሱዳን ዝገልጹ። ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ሰናይ ምክትታል። እዚ ድምፂ ራዲዮ ኤረና እዩ።